በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብስም እግዚአብሔር አምላክ ናይ ቤትና ኢንተርቴይንመንት ተኸታተልቲ ዝኾንና መላ ዓለም ንርከብ ህዝበ ክርስቲያን ብሹም ለባህሪ እግዚአብሔር አምላክ ድሓን ደውላትኩም ድሓን ሓዲራትኩም ድሓን ቀኒኻትኩም አሜን። ለባህሪ እግዚአብሔር አምላክና ንምስጋንኡ መጨረሻ ዘይብሉ አነባብርኡ መሰረት ንምንዋሩ መጨረሻ ዘይብሉ እግዚአብሔር አምላክና ነዚ ሰዓት እዚ ንክንበፅሕ ቅዱስ ፈቃዱ ኮይኑልና እሞ ክብርን ምስጋናን እግዚአብሔር አምላክና ይኹን። ናይ ዲና ናይ ቅድስተ ቅዱሳን ድንግል ማርያም ወላዲተ አምላክ በረከታ ረድኤታ ቃል ኪዳና ምስ ኩላትና ይኹን እሞ ፈቃድ እግዚአብሔር አምላክ ኮይኑ ንለማዓንቲ እውን ከምቲ ኣብቲ ናይ ትማሊ ዝረኣናዮ መርሃ ግብርና መቐፀልታ ናይ ትማሊ ናይ ሓሙስ መርሃ ግብሪ መቐፀልቱ ኢና ንመዓንቲ ክንርኢ እዛና መዓንቲ ነኽብራ መዓልቲ ወይ ድማ ኣብ ሰሙነ ሕማማት ንሪኣ መዓልቲ ዕለተ ዓርቢ እያ። ዓርቢ ማለት ድማ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ መልዕልተ መስቀል ዝወዓለሉ መዓልቲ ኣብ ዕለተ ዓርቢ ብዙሓት ተኣምራት ተገይሮም እዮም። ኣብ ዕለተ ዓርቢ ብዙሕ ዝሕዝን ድርጊት ተገብረሉ መዓልቲ እዩ። ኣብ ዕለተ ዓርቢ ናይ ናጽነት መዓልቲ ተባሂሉ ዝጽዋዕ ናጽነት ዝረኸብናሉ መዓልቲ እዩ። ስለዚ ዝተፈላለየ ሕውስዋስ ዝኾነ ህይወት ዘለዎ እዩ ዕለተ ዓርቢ። ነገር ግን ኣብቲ ዕለተ ዓርቢ እንታይ እዮም ተገይሮም ቅድሚ ምርኣይና ኣብ ዕለተ ዓርቢ ክንሰርሖም ዝግበአና ነገር እንታይ እዮም ኢሉ መጀመርያ ዝተወሰነ ነገር ክንነጋገር እሞ ናብቲ ምስጢር ክንሰግር። ዕለተ ዓርቢ ከም ዝፍለጥ ኣብ ሰሙነ ሕማማት ለይትን ቀትርን ዝበሃል ስርዓት የብሉን። ለይትን ቀትርን ዝበሃል ስርዓት የብሉን ክብል ከለኹሲ እዚ ናይ ለይቲ እዩ እዚ ናይ ቀትሪ ኢልና እንፈልየሉ ስግደት ናይ ለይቲ ስለዝኾነ ናይ ቀትሪ ኣብ ቀትሪ ክሰግዶ የብሉ ኢልና ንጎድፈ ስግደት የብልና እንታይ ዳ ኣካሓስና እንሰግዶ ስግደት እዩ ዘለና ማለት እዩ። ስለዚ ካብ ሓሙስ መዓልቲ 3 ሰዓት ጀሚርካ ናይ ክርስቶስ ምትሓዝ ናይ ክርስቶስ ስቅላት ናይ ክርስቶስ መከራ ግረፋት ዝሕሰበሉ መዓልቲ እዩ ዕለት እዚ። ስርዓት ግን ካብ መዓዝ እዩ ዝጅመር ድሕር ዳይልና ኮይና ካብ ሓሙስ ዕለት ሰዓት 1 ክብል ከሎ እዩ ዝጅመር ስርዓት። ሰዓት 1 ክብል ከሎ ናይ ባዕሉ ስግዳን ናይ ባዕሉ ዝኾነ ስርዓት ናይ ኣብ ቤተ ክርስቲያን ዝበፅሕ ናይ ባዕሉ ዝኾነ ስርዓት ኣለዎ። ስለዚ ካብ ሰዓት 1 ጀሚርና ሰዓት 3 ሰዓት 6 ሰዓት 9 11 ንግሆ ክሳብ ዝብል 5 ግዜ ኢና ንሰግድ ኣብቲ ለይቲ እዚ። እንደገና ቀትሪ ክኸውን ከሎ ንግሆ ሰዓት 1 ንጅምር 3 ሰዓት ረፋድ ጉን ኣለና። እንደገና 6 ሰዓት ጉን ናይ ሰቕለውት እንዳሓሰብና ንሰግዶ ሰግዳን ኣሎ 9 ሰዓት ጉን ኣለና 11 ሰዓት ጉን ሰርክ ተዋሂሉ ይጽዋዕ ኣብ ዕለተ ዓርቢ። ስለዚ 10 ዝኣክል ናይ ስግደት መርሃ ግብሪ ወይ ድማ 10 ደረጃ ዘለዎ ናይ ስግደት መርሃ ግብሪ ኣለና ማለት እዩ። ስለዚ ቅድስቲ ቤተ ክርስቲያንና ከምዚ ዝኣክል ስርዓት ኣለዋ። ንሕናት መጀመርያ ክንገብሮ ዝግበአና ነገር እንታይ እዩ እንድሕር ዳይልና ኮይናሲ ናፍቲ ናይ ቅድስቲ ቤተ ክርስቲያን ኣባል ማለት ኣብቲ ቅድስቲ ቤተ ክርስቲያን ትገብሮ ናይ ስርዓት ምስታት ክንመፅን ከለናሲ ገሌና ሰዓት 6 ኢና ንመፅእ፣ ገሌና ሰዓት 7 ኢና ንመፅእ፣ ገሌና ሰዓት 8፣ ገሌና ሰዓት 9 ኢና ንመፅእ ናፍቲ ቤተ ክርስቲያንና። ነገር ግን ሰዓት 9 መምፃና ሰዓት 8 መምፃና ክፋኣት ዋላ እኳ ተዘይሃለዎ ነገር ግን ተንኮል ከዓ ይኸውን ማለት ንኸይኒ ጠሚልና ኢና ኣብቲ ቤተ ክርስቲያን ተኸይደሲ ክድብረን እዩ ወይ ክፅልአን እዩ ንብል ሰባት ኢና ከምኡ ንገብርና ናይ ክርስቶስ ንደቂ ሰባት ንኽብል ኣብ መልዕልተ መስቀል ዝወዓለሉ ግርፋት ዝተቐበለሉ መዓልቲ ናይ ሓዘን መዓልቲ እዩ። እቲ መዓልቲ ዝና ካብ ንግሆ ሰዓት 1 ጀሚርና ተኽኢልና 11 ሰዓት ናይ ለይቲ ንማልኣዮ ተኽኢልና እውን መፂና ቤተ እግዚአብሔር ኣልማ ተሓደርና እግዚአብሔር ኣምላኽ ዝኸፍለና ዓሱ ብዙሕ ዳ ይኸውን እምበር ኣይውሕድንና። ካብ ንግሆ ጀሚርና ቤተ ክርስቲያን ክንውዕል ኣለና። ተኻሊ ስርዓት ንሕና ንገብሮ እንታይ እዩ ብዘይ ምፍላጥ ንጋገዮ ጌጋ እንታይ እዩ ኣብ ቤተ ክርስቲያን መፂና ተኣኪብካ ተጉጅልካ ምስሓቅ ዓርቢ ክኸውን ከሎ ተጉጅልካ ትስሐቅ ቦቲ ስርዓት ናይ ቤተ ክርስቲያን ይበፅሕሎ ናይ ሕማማት ንባባት ይንበበሎ። ንሕና ግን ተጉጅልና ንስሐቅ ኣለና ማለት እዩ። በእውነት እግዚአብሔር ኣምላኽ ክግስፀና ክኽእል ከሎ ጽቡቕ እዩ። ኣብ ህይወትና ዝኾነ ነገር ተኣምር ብዘይ ምርኣይ ክንምለስ ክንክእል ኣለና። ተኣምር ምርኣይ እንድሕር ጀሚርና ኮይና ሰክሞተና ካብ ማእኸልና ማለት ልክዕ ሓደ እዋን
እግዚአብሔር አምላኽ ኣብ ቤተ ክርስቲያን ብዙሓት ህፃውንቲ ተሰብሲቦም ክፃወቱ ከለው ኣዝዮም ረቢሾም ተመፃውንቲ ንሳቶም እሞ እግዚአብሔር አምላኽ መልአኹ ሰይዱ ነዞም ህፃውንቲ እዚኣቶም ቅሰፎም ኢሉ መልአኹ ከም ዝሰደደ እቲ መልአኽ ድማ ነቶም ኩሎም ህፃውንቲ ከም ዘጥፍኦም ይነገረና። ስለዚ እግዚአብሔር አምላኽ ኣብ ቤተ እግዚአብሔር አምላኽ ዘይኮነ ነገር ክንገብር ከለና ግን መቕሰፍቲ ይመፀና እዩ። ኣብ ቤተ እግዚአብሔር አምላኽ ክፉእ ነገር ተዘይንገብር ፅቡቕ እዩ። ካሊእ ሞባይል እዩ ሎም ዘሽግረና ዘሎ ነገር ንሱ እዩ። ሞባይል ኢና እንዳጠወቅና ንውዕለና ብዝተኻለ መጠን ንጸሎት ንተግህ ሰባት ንስድራ ንተግህ ሰባት ክንከውን ክንክእል ኣለና። ስለዚ እዚ ኣብቲ ዕለተ ዓርቢ እንተገበርና ከም ፍቃድ እግዚአብሔር አምላኽ በረከት ንረኽበሉ መዓልቲ ክኾነልና እዩ እሞ ናይ በረከት መዓልቲ ይበለና። ብሓፂሩ ግን ዕለተ ዓርቢ ብዛዕባ እንታይ ኢና እንዳሓሰብና ክንውዕል ዘለና እንድሕር ኢልና ኮይልና ዕለተ ዓርቢ አምላኽና መድሓኒና ኢየሱስ ክርስቶስ ብኣዝዮም ክፉኣት ዝኾኑ ወተሃደራት ናይሮም ኣዝዩ ስሕለት ብዘለዎ ብረት እንደገና ድማ ክፉእ ዝኾነ ቃንዛ ዝዕድል መውቁዕ ገይሮም እንዳወቅዕዎ ዝወዓለሉ መዓልቲ ኣብ መስቀል ዝወዓለሉ መዓልቲ ኢልና ነዚ እንዳሓሰብና ኢና ክንውዕል ዝግባአና። ካብ ዕለት ሓሙስ ጀሚርና ሰዓት 3 እንድሕዳርና ኮይና ኣምላኽና መድሓኒና ኢየሱስ ክርስቶስ ብይሁዳ ኣቢሉ ናፍቶም ካህናት ናይ ኣይሁድ ካህናት ዝተመሓላለፈሉ ሰዓት እዩ። ሰዓት 3 እንድሕዳርና ኮይና ስለዚ ኣብዚ ሰዓት እዚ ናብ ናይ ኣይሁድ ካህናት ዝተመሓላለፈ ኣምላኽና ንዓና ቤዛ ንምዃን ንመገረፍቲ ዝተመሓላለፈ ኣምላኽና እንዳበልና ኢና ክንፅውዖ ዝግባአና ንእግዚአብሔር ኣምላኽ። ካሊእ እቲ ለይቲ ሙሉእ ካብ ሓሙስ ናብ ዓርቢ ዘወግሕ ለይቲ ሙሉእ ከዕረፈ ናይ መግረፍቲ ናይ ስቅያትን መከራን ዝረኸበሉ ለይቲ እዩ። ኣብዚ ለይቲ ዝገርም ነገር እንታይ እዩ? ናይ ኣይሁድ ወታደራትን ናይ ሮም ወታደራትን ኮይኖም ኣብ ልዕሊ ክርስቶስ እንዳዘበትሉ ዝሓደሩ ለይቲ እዩ። ብድሕሪት ንድሕሪት ኣሲሮም ዓይኑ ሸፊኖም ብድሕሪት ኮይኖም ልክዕ ብተንዲኖ ብዓብይ ብረት ክውዕቦ ከለውሲ መን ይዝዋዕካ እስክተናገር እስክትንቢት ተናገረልና ንስኻስ ኣምላኽ ወዲ ኣምላኽ እንድሕር ደኣ ኮይንካ ሕብዝተይ ዝበልዐ ደመይ ጉን ሰተየ ናይ ዘለኣለም ሂወት ይህልዎ እዩ ትብል ዝነበርካ እስኪ ብድሕሪኻ ኮይኑ ዝዋዕካ ዘሎ መን እንዳውሉ እንዳቀለዱሉ ዝሓደሩ መዓልቲ ነይርቲ መዓልቲ ንሱ። ስለዚ ነዚ ነገራት ዝናዘከርና ኢና ክንሓድር ዝግበአና። ንጉሆ ሰዓት ሓደ ሊቃነ ካህናት ናይ ኣይሁድ ንክርስቶስ ንኽፈርዱ ዝተኣከብሉ ሰዓት ነይሩ። ኣብ ቅድሚ ሊቃነ ካህናት ዝቆመ ንጹህ ኣምላኽ እግዚአብሔር ኣምላኽ ኣብ ንጹህ ማለት ኣብቶም ርኩሳት ዝበሃሉ ኣዝዮም ንስልጣን ጥራሕ ዝጎዩ እንደገና ድማ ሂወቶም እግዚአብሔር ኣምላኽ ንምግዛእ ዘይኮነስ ንኽብሮም ጥራሕ ዝነበሩ ናይ ኣይሁድ ካህናት ኣብ ቅድሚኦም ዝቆመሉ ሰዓት እዩ። ሰዓት ሓደ ሰዓት 3 እንደገና ኣብ ቅድሚ ጲላጦስ ዝቆመሉ ሰዓት እዩ። ኣብ ቅድሚ ጲላጦስ ናይ ኢየሩሳሌም መማሕዳር ዝነበረ ጲላጦስ ኣብ ቅድሚኦም ዝቆመሉ ሰዓታት እዩ ነይሩ ሰዓት እዚ። እንደገና እውን ጲላጦስ ኣብቲ ግዜ እዚ ይሰድዎ ድኾን ኢሉ ኣይሁድ ሕጊ ነይርዎም። እንታይ ዝብል ሕጊ? እንድሕር ተገሪፍካ ኣይትስቀልን እንድሕር ተሰቂልካ ድማ ኣይትግረፍን ዝብል ሕጊ ነይርዎም። ተን ቃላት ተረድእናኹም ኮና ተስፋ ይገብር እንድሕር ተገሪፍካ ኣይትስቀልን ነርካ እንደገና ድማ እንድሕር ተሰቂልካ ግን ኣይትግረፍን። ምክንያቱ እንድሕር ተሰቂልካ ብእግርካ ክትመውት ኢኻ። ስለዚ ንክርስቶስ ገሪፎም ደኾን ይገርፍዎ ኢሉ ጲላጦስ ንኽግረፍ ኣዝዩ ነይሩ ኣብቲ ግዜ ንሱ። ስለዚ ንኽግረፍ ኣዝዩሉ ዝነበረ ዝተወሰነ ግርፋት ንኽግረፍ ኣዝዩሉ ነይሩ። 41 ግርፋት ንኽግረፍ ኣዝዩሉ ነይሩ። ነገር ግን እቶም ንክርስቶስ ክገርፉ ዝተመደቡ ወታደራት ልክዕ 39 ምስ ወጽሑ ይቆጽሩ 39 ምስ ወጽሑ ክንደይ ወጽሖም ክባሃሉ ከለውሲ ይጠፍኦም ናብ 25 ናብ 45 እንዳወሉ ይምለሱ። ብኸምዚ መንገዲ ኣብ ዝዋኑ ዝነበረ ግርፋት ኣብ ዝዋኑ ዝነበረ ስጋ ተወዲኡ ኣብ ከውዱ ዝነበረ ኣብ ቅድሚ ዝነበረ ስጋ ተወዲኡ ዕጽምቱ ተቆጺሩ ደሙ ሙሉእ ኣብ ባይታ ዝፈሰሰሉ ኣብ ባይታ ክንብል ከለና ናይ ክርስቶስ ደም መላእክት ልክዕ ብረቂቕ ኣምሳል ማለት ናይ ክርስቶስ ደም ተዘሪኡ ኮነ ተሪፉ ነገር ግን ብስልጣን እግዚአብሔር ኣምላኽ ናፍቲ ዝግብኦ ቦታ ኣትዩ እዩ። ስለዚ ናፍቲ ዝግብኦ ቦታ ኣትዩ ክንብል ከለና ንስልክዕ ናይ ክርስቶስ ደም ኣብ መስቀል ኣብቲ ኢየሩሳሌም ክግረፍ ከሎ ክንፅእ ከለና ዓለም ለሙይተን ቤተ ክርስቲያናት ንሰርሕለን ዘለና እዚ ናይ ክርስቶስ ደም ዝዓረፈሉ ተባሂሉ ይፅዋዕ። ስለዚ ንልዕሊ 6666 ዝኣክል ቁፅሪ
ዘለዎ ግርፋት ዝተገረፈ ካብዚ ገርም ግን ኣብዚ ሰዓት እዚ እቲ ኣብ ልዕሊ ክርስቶስ ዝዓርፍ ዝነበረ ግርፋት እንታይ እዩ እንድሕር ዳይና ኮይናሲ ኣብ ልዕሊ ኣብ ጫፍቲ ንክርስቶስ ዝዓርፍ ዝነበረ ጭጉራት ልከ ስሕለት ዘለዎ ልከ ሚስማር ዘለዎ እንደገና ድማ ናብ ስጋ ናፍቲ ስጉ ናይ ክርስቶስ ከዓልም ከለሲ ስጋ ሒዙ ዝትስእ ዓይነት ሚስማር እዮም ገይሮም ይወቅዕዎ ነይሮም እዛ ሓንቲ ግዜ ዝውዕዋ ጭጉራት ወይ ድማ ሓንቲ ግዜ ዝውዕዋ ዝነበሩ ጅራፍ እዚኣ ኣብ ልዕሊ ደቂ ሰባት እንድሕር ወቂዖም ኮይኖምሲ ታ ሓንቲ ጅራፍ ንሰብ ትቆትሎ እያ ይብሉ ሊቃውንቲ ቤተክርስትያን ነገር ግን አምላክ ወደ አምላክ ኢየሱስ ክርስቶስ ግን አምላክ ስለዝኾነ ግን ንኹሉ ፀይርዎ ከም ሰውነቱ ነቲ ግርፋት ንሱ ተቀብልዎ ከም አምላክነቱ ድማ ነቲ ግርፋት ንሱ ኺኢልዎ ማለት ስለዚ እግዚአብሔር አምላክና ነዚ አክል ግርፋት ስለ ደቂ ሰባት ኢሉ ዝተገረፈሉ መዓልቲ እቲ መዓልቲ እዚ ሰዓት 6 ምስኮነ አምላክና መድኃኒና ኢየሱስ ክርስቶስ አይ ክንጎድፈ ይብድና የለም ናይ አይሁድ ህዝብ ብሙሉእ ኣብ ልዕሊ ክርስቶስ ምስተላዕሉ ክስቀል ተወሲኑሉ ካብ 3 ሰዓት ክሳብ 6 ሰዓት ድማ መስቀል ተሸኪሙ ናብ ቀራንዮ ዝወፀሉ ሰዓታት ነይሩ አዝዩ ብዙሓት ምዕራፋት ዝኣክል ጎይታና መድኃኒና ኢየሱስ ክርስቶስ መስቀል ተሸኪሙ ዝስቀለሉ መስቀል ዝኣክል ተሸኪሙ ቦይኑ ሓጋዝ ዘይብሉ ኣብ መንገዲ ይወድቕ እንደገና ድማ ዘትስኦ ዝሕግዞ ዘይብሉ ይወድቕ ምስ ወደቀ እንደገና ሓግዞም ይኮን ዘትስዎ ወቂዖም እዮም ዘትስዎ ነይሮም ኣብቲ ቦታ ንሱ ስለዚ እዚ ኩሉ መግረፍትና ተቀበለ ናብ ሰዓት 6 በፂሑ ሰዓት 6 ድማ ኣብታ ቀራንዮ ትበሃል ቦታ በፂሑ እዛ ቦታ እዚኣ እንታይ እያ እንድሕዳድና ኮይናሲ ቀዳማዊ አዳም ዝተቀበረላ ቦታ ስጉ ዓጽሙ ዘለዋ ቦታ እታ ቦታ ንሳ ስለዚ ነቲ ናይ ቀዳማዊ አዳም ዘጥፍኦ ጥፋኣት ንኽሕስ ስለዝመፀ ኣፍታ ናይ መጀመርያ አዳም ዝሞተላን ዝተቀበረላን ቦታ ክስቀል ግድን ኮይንዎ ክርስቶስ ስለዚ ናፍታ ቦታ ንሳ ድማ መፅዩ ንኽስቀል ኣፍቲ ቦታ ንሱ ምስ በፅሐ እንደገና ቅድሚ ምስቃሎም ብዙሕ ዓይነት መከራ ኣውፂሖምሉ ነገር ግን ሰዓት እንድሕር ዳኣ ኸይዱ ፈቃድ እግዚአብሔር አምላክ ጎን እንድሕር ዳኣ ኮይኑ ስቅለቱ ይተርፍን እሞ ሰዓት 6 ተሰቂሉ ሰዓት 6 ተሰቅለ ጎይታና መድኃኒና ኢየሱስ ክርስቶስ 3 ሰዓት ዝኣክል ኣብ መስቀል ጸኒሑ ሰዓት 9 እንደገና ቅድስት ስጉ ካብ ቅድስት ነፍሱ ብቅዱስ ዝኾነ ፈቃዱ ፈልዩ ብነፍሱ ናብ ኣጸደ ናብ ሲኦል ብስጉ ድማ ኣብ መልዕልተ መስቀል ድሕሪ 2 ሰዓት ድማ ናብ መቃብር ዝወረደሉ መዓልቲ እቲ መዓልቲ እዚ ብሓጺሩ ኣብዚ መዓልቲ እዚ ኣዝዩ ብዙሕ ተኣምር ዝተፈጸመሉ መዓልቲ ኢና ንጽውዕ تا عينة تأمر تفاصيل من حد عيننا خوي الناسي ساعة 9 مسكونة ساعة 6 مسكونة قويتنا مدحينا إيسوس كريستوس عراقته يتساقيل عراقته نداي ندك سبات كبر نخبرسي نسو عراقته وصيو إحنا نكبر نناي دك سبات كبر نخبرسي نسو حامو سواتين إحنا ناي كريستوس سجان دمن نخنستي سلازي أمسكال كوينس زخول نجا خجبر كله بزح تأمرات ترأيم حدا استرأي تأمر تاين حدا عيننا خوينا صحاي سلمات يا خوينا شو صحاي سلمات خوينا على ما زفت أرق زيابير أملاح أرقانو خطر خلا صحاي كالتن زيابير أملاح بهوسا أنا زي مسكورة مسكر قول نزي علامات زفت أرم نخمس قول زفت أرم 7 ملائكة نكوان زيابير أملاح ممسكان كعويم كله فترات يوم مالت تم جوزان زخون فترات يوم زيابير أملاح زي مسكنو صحاي مسكنا مسكنا تايلا سلمتت استخدتكم زي تفلت وقت زيابير أملاح علم كله زسجد له زيابير أنا أركانو خرئي عيدلن أركانو سبات خرئي وعيدلن بمال زات حيزيات سلميتها تالي ورح يقول سلم دم كوينة حزن أبلع عليه تفترة خونه حزن مالت تالي كواكب تقول رقفوا قصرهم زي فلت كواكب تنازل مدرزي رقفوا سلازي تفترة تأكل زي مسكر اللي معلت نيرو تمعلت نسو تخالي بيت مقدس أبكل تستمقل له ساعات نيرو أفتمعلت زي بيت مقدس أبكل تستمقل له ساعة زي مالت ملاك القدس جابرييل السي عالم أبلع كريستوس زوج مكرا مسرائي نعلم أبلع نمن تايق زيابير أملاخ زأكل كندوز زأكل مكرا بزي مفلات خوني خلينا جرجل كندوز زأكل بدل يجورو زبل تقطيع قدس جابرييل نعلم كقمت لاوي دما قد فايلو وبستلع على اللجزي نجزي أملاخ شرنت كلاتو نجزي أملاخ شرنت دما سيفخا نابجب مالتيسي نابوتو ملس زبل قال مستناجر جزي أملاخ أو لعلي بيت المقدس نبي ترسال مسا عربة تبيت مقدس دما تمجر جا بيت المقدس أو كل تستمقل له ودما ستر له ساعات نيرو تالي تتأمر استجابة شو عاد تتأمر يوم تفصي ما تافتي مع التزي كوحتات يوم تسنات أجرام أكل تتمقيله كوحي أو كل تتمقيل
ዓለማት ኣድሪቁ ዝነብር እግዚአብሔር ኣምላኽ ተምካው ሕዚኣቶም ግን ዝፈጠረና እግዚአብሔር ኣምላኽ እንድሕርዳእ ክንዱዝ ዝኣክል ተዋረዱ ኮይንኩም ንሕና ግን ክንምስክረለና ብዝብል ከውሒ ተሰናጣጢቆም ክልተ ተመቂሎም መቃብራት ግን ተኸፊቶም እንደገና ግን ካብቲ መቃብር ዝተኸፈተሉ ድማ ሙታን ተንስኦም ሙታን ሕያዋን ንሕና ንእግዚአብሔር ኣምላኽ እንትንሰቅል ሙታን ግን እግዚአብሔር ኣምላኽ መስኪሮም ሕያዋን ንእግዚአብሔር ንሕና ንእግዚአብሔር ኣምላኽ እንትንገርፎ ኣዝና መከራ እንትነውዝሕል እንተለና ሙታን ግን ኣምላኽ ወደ ኣምላኽ እግዚአብሔር ኣምላኽ ለካይደሉ ክብሮ ስብሐት ወዘዝ ከለዓለን እንዳወሉ ምኽባር ጀሚሮም ለብቲ ሰዓት ንሱ ማለት ስለዚ ኣብዚ መዓልቲ ዝኽርዶ ዝግበና ንሕና ካብቶም ተፈጥሮ ተዋሂብዎም ንዓና ትሕተና ኮይኖም ዝተፈጠሩ ፍጥረታት ዘይንሕሽሙኻና እዩ ነገር ግን ሕዚ ሎሚ ግን በቲ ንሕና ተዋሂብና ዘሎ ስልጣንን ሓይልን ካብቶም ፍጥረታት ንሶም ተገንዚብና ናይ እግዚአብሔር ኣምላኽነት ክንምስክር ከም ዘለና ኢና ንዕዘብ ካሊእ ዝተፈፀመ ኣብቲ መዓልቲ እዚ እንታይ እዩ ክርስቶስ 7 ቃላት ተናጊሩ ነይሩ ኣብዚ መዓልቲ እዚ 7 ቃላት ተናጊሩ ነይሩ እዚ 7 ቃላት ዝተናገረሉ ኣብ መልእልተ መስቀል ኮይኑ ተናይ መጀመርያ ቃል ዝነበረታያ ኣብ ሰማያት ትነብር ኣቦይ ዝገብርዎ ይፈልጡን እሞ ይቕረበለሎም ዝብል ናይ መጀመርያ ቃል ነይሩ ማለት እዚ ዝርከብ ኣብ ሉቃስ ወንጌል ምዕራፍ 23 ቁጥሪ 34 ይርከብ ኣይሁድ ኩሉ መከራ ኣብ ልዕሊ ክርስቶስ ኣውፂሖም ደስ እንታይ ኢሉ ግን ክርስቶስ ዝገብርዎ ይፈልጡን እሞ ይቕረበለሎም ዝብል ቃል ተናጊሩ እዚ ማለት ንዓና እንታይ ከምህረና ክርስቶስ እንድሕዳልና ኮይናሲ ንሕና ደቂ ሰባት ንሰብ ይቕረኑሎ መዓዚና ምስ ሓለፈ በዲልና ምስ ሓለፈ ወይ ድማ ነያ ኣብ ልዕሊና ጠባሳ ገይሩ ምስ ሓለፈ ክርስቶስ ግን እንዳገረፍዎ እንዳሃለው እንዳወቅዕዎ ኣብ ልዕሊ ርእሱ ኣክሊለ ሰኩ ገይሮም ምስ እንደገና ድማ ብሓፂን ገይሮም ነትዕሸኹ ንሱ ናብ ሽክና ርእሱ እንዳእተውዎ እንዳሃለው ኣቦይ ዝገብርዎ ይፈልጡን እሞ ይቕረበለሎም ኣቦይ ዝብል ዘለሲ ናይ ባህሪ ስልጣን ኣለቶም ሓንቲ ስልጣን معارة سلطان زي كونس حانت سلطان معارة يكوننا نبلا ناي سلاسي سلطان حانت سلطان كاليتي سلطان زي يقول لمن حانت سلطان سلازي زي سلطان زي زي بحر زي ناي سلستيوم حدا تقورن بحر سلازي خونت أبوي يقرأ ولا اللهم زبل حدا سلستنة أمهيرو ناي كرتها ساعات توايد يسوع تخالي استناقورك قال تاين تحدى إنه خوي الناسي أملاخي نمن تاقرف كان نزبل قال تناقيرو كريستوس نزق على استناقورسي أملاخي نمن تاقرف كان أمنا وزخونة توهادو أملاخ أمنا وزخونة توهادو المردة نمن تاقرف كاني لجنا السخم مكراوز وصحكم جزيء زيلكم صليين مال كريستوس حق سرع لنا حليفه اتصال سيستناقر أنت أي حدا إنه هنا إنه ودخي إنه ودي خايلو إن كريستوس نيوهانس متمك نيوهانس ولدنا قد ندنقل مريم زهاولو ندنقل مريم دم نيوهانس زهاولو ساعات نيرو زي مالت ندنقل مريم بيوهانس بيلو نعنا زهاولو ندنقل مريم دم بيوهانس بيلو نعنا زهاولو ساعات نيرو زمعلت زي عندهم يقولوا لك أنت بيت كريستيان نزخ ناقرن كله أو يوهانس ونقل معرف كل تستناقر هالك قال له تايبر أو دزيتو من تبي مسلشي مساخسي انتهي للنزول قال تناقر نيرو سلازي مباركس ودخس رأيو وين يقول له من الكي شعو عزيز كنزنا بركسي نوا ولدشي نودخس رأيو دم بدم كوينو ملكع ناتو ملكع نمر عايز وقع عزنور إسرائيلاويان ملكع طفي مسكال إنه ودخس إيو مسوعة عالم نمخان عم مسكال زو على ودخس زيلو كريستوس نوا ولدشي تناقيرو سلازي تقال تيسال ساي قال استناغروا له نزينيرو ترى عاي قال انت اينا حدا نمر عين حدا كيلنا بار بونت بحق يبلك كالله لومي او جنت مساي كتب عليها إلو نتي تطوس زبال فياتا زيمان بيمان واستسقل شفت استناغر قال نيرو لومي او جنت مساي كتنبريخا ننحد حدام لحدا تناغيرنا يمكن ناسي حدا ساعات كل ساعات كو ياخلو من سلازي تنقالات راح نمراي جن كنمكر ترى عينتاي لحدا لنا خوينا أملاخي نمتاي قدف كارني يلو قويتنا مدحين أيوس كريستوس استناقروا له عن تورينا هنا أبوي نفسي عاويد كحدرا يلو استناقروا دمانية نا حمشاي استناقروا قال نير أبوي نفسي عاويد كحدرا يلو نقزيابير أملاخ حدرا زهاولو زمالت نوع المستر اللي وانا قلنا تقال زي نمرأي زاكلي كالي سما أخو زبل
ጸሚኤ ዝብል ድምጽ ዘስምዐሉ ቃል ነይሩ ኣብ መጨረሻ ድማ ተፈጸመ ድሕነት ብክርስቶስ ስጋን ደምን ብክርስቶስ ስቕለት ተፈጸመ ዝብል ቃላት ዘውጸሉ መዓልቲ ነይሩ እቲ መዓልቲ ዝሞ እግዚአብሔር አምላኽ ድኻም ተሰሚዕዎ ሸውዓተ ቃላት ጥራሕ ንዝራብ ዝኽኣል ኣብ 3 ሰዓት እዩ ስለዚ ነዚ ድኻም ነዚ መከራዚ ክስምዐና ንሕዳደና ነሃ ኣብ ቤተ ክርስቲያን መጺና ክንጸውም ክንሰግድ እንደገና ድማ ክንጸሊ ኣለና ዝብል መልእኽቲ ኣለና ጠቅለል ብዘለ መልእኽት መልክዕ ግን ጎይታና አምላኽና መድኃኒና ኢየሱስ ክርስቶስ 13 ዝኣክል ግርፋት እዩ ተገሪፉ 13 ዝኣክል ግርፋት ተገሪፉ አንተው ምንኻ ጀሚርና ነርና ነገር ግን እዚኦም እንድሕርዳ ሪናዮም ኮይና ጎይታና አምላኽና መድኃኒና ኢየሱስ ክርስቶስ ልከ ካብ ሰኒ ካብ 5 ሰዓት 3 ጀሚሩ ክሳብ 9 ሰዓት ዓርቢ ንሕዳሪና ኮይና ጎይታና መድኃኒና ብዙሕ ዝኣክል መከራ ዝተገረፈሉ ነይሩ ካብኣቶም ሓደ ጥቅልል ብዘለ መልክዑ ሕማማተ መስቀል ኢልና ንጽውዖ እንታይ እዩ ንድሕሪት ዝተኣሰረሉ ኢልና ኣብለይቲ ዝዘከርናዩ ንድሕሪት ተኣሲሩ ዓይኑ ተሸፊኑ ተነበይለነ እንዳወሉ ኣብ ልዕሊ ክርስቶስ ዝሓጨጭሉ መዓልቲ ስለ ዝነበረት መዓልቲ እዚ ሓደ ናይ ሕማም ተዋሂሉ ይጽዋዕ ካሊ ብገመድ ይስሕዎ ነይሮም ንክርስቶስ ኣብ መስቀል ምስ ሰቀልዎ ልከ 6 ብድሓር 6 ብቅድሚት እንደገና ድማ ብጎኒ ኮይኖም ንክርስቶስ ንቅድሚት የውድቅዎ እንደገና ኣብቲ መስቀል ተሰቂሉ እንዳሃለዎ ንቅድሚት ክወድቅ እንከሎ ልከ ኣብ ልዕሊ ርእሱ ኣክሊለ ሰው ከለዎ እቲ መስቀል ናፍቲ ርእሱ ክዋቃዕ እንከሎ እቲ ዕሸኹ እዚ ክሳብ ሽክና ርእሱ ይውቃዕ እሞ ክሳብ ሽክና ርእሱ ክውቃዕ እንከሎ እቲ ዕሸኹ ድማ ክሳብ ልቡ ይስምዖ ነበረት እቲ ሕማም ንሱ ሽዕ እንደገና የልዕልዎ እሞ እንደገና እንድሕሪት የውድቅዎ በቲ ገመድ ገይሮም ኣብዚ ግዜ እዚ እዚ ተዋሂዱ ክንገር ዘይኽእል መከራ በጽሒዎ ንክርስቶስ ማለት ስለዚ ነዚና እንደሓሰብና ክንውዕል ዝግበአና ካሊ ናብ ምድሪ ዝወደቀሉ መስቀል ተሸኪሙ ኪድ መስቀልካ ተሸኪምካ ኺድ ሽፍታኔ ዓለም እንዳውሉ ንክርስቶስ ዘዳፍሉ መዓልቲ ነርት መዓልቲ ዝለቱ ሰባት ክርስቶስ ዓለም ምቅዳስ ዝመጸ እግዚአብሔር አምላኽ ክንድዝ ዝኣክል መከራ ናይ ደቂ ሰባት ጨኽነት ክንደይ ናይ ዝኣክል ዘረድእካ እቲ መዓልቲ እዚ ዓለም ንምቅዳስ ዝመጸ እግዚአብሔር ዓለም ከርሕኒ ዝበለ እግዚአብሔር ምናልባት ንሕና ጽቡቕ ዝገብረልና ኣካል ስለ ዘይንፈትን ኸውን ኣይሁዳውያን ግን ኣብ ልዕሊ ክርስቶስ ከምዛ ዓይነት መከራ ዘውጽሑ ካሊ ኣይሁድ ኣውዲቆም ብእግሮም ዝረገጹሉ መከራ ኸዓኒ ኣብዚ ውሽጢ እዚ ብዙሓት ዓይነት መከራ ኣለዎ ኣይሁድ ብእግሮም ረጊጾም ንክርስቶስ ዘውጽሕሉ መከራ ነይሩ ከም ሓደ ዓብይ ሕማም ተዋሂሉ ዝጽዋዕ ካሊ ኣብቲ ቀራንዮ ምስ ወፀ ኣብ መስቀል ዘጋፍዕዎ ዝነበሩ ግፍዓት ግን ንሱ ዓብይ መከራ ተዋሂሉ ዝጽዋዕ እንደገና ንክርስቶስ ዘፍዕዎ ጽፍዒት ንክርስቶስ እዚ ዘይባህሉ ሰባት ጸፊዕሞ ካሊ ይትረፍኳ ንክርስቶስ እቲ መጻጉዕ ንሕና ዘኽወርናዮ ኣብራ ዓይሰሙን ዘኽወርናዮ ቅድ ማለት ዘወረደ ቅድስት እንደገና ምኩራብ መጻጉዕ ኢልና ዘኽወርናዮ ናይ መጻጉዕ ምሳሌ ኢልና ዘኽወርናዮ ሽዕሲ እቲ መጻጉዕ ተኻሊ ይትረፍኳስ ድሕነት ዝረኸበ ኣካልኳስ ኣብ ልዕሊ ክርስቶስ ኢዱ ዘልዕለሉ መዓልቲ ነርት መዓልቲ እዚ ግን ኣብ ልዕሊ ንጽህ አምላኽ ዝተላዓለ ስለ ዝኾነ ዝሕምም በትሪ እውን ስለ ዝኾነ ኣይሁዳውያን ኣብ ልዕሊ ክርስቶስ ዘልዕልዎ ናይ ጽፍዒት ኢድ ካፍቶም ዓበይቲ ሕማማት ተዋሂሉ ዝጽዋዕ ሓደ እዩ ካሊ ኣክሊለ ሰኩ ንከልና ሲልካ ደቀት ዕሸኽ ኣይኮነ ልክዕ ክንዲ ምስማር ዝኸውን ዕሸኽ ኣብ ልዕሊ ክርስቶስ ንስኻ ናይ ኣይሁድ ናይ ኢየሩሳሌም ንጉስ ኢኻ ኢሎም ኣቕሚጦም ዘለዓለማዊ ንጉስ ኢኻ እንዳወሉ ዝሕግጭሉ ዝነበሩ መዓልቲ እቲ መዓልቲ እዚ ስለዚ እቲ ዕሸኽ እዚ ይግረምኩም ኣብ ልዕሊ ርእሱ ምስ ገበርዎ ብተንዲኖ ገይሮም ይውዕዎ ሞነየ ናብ ሽክና ርእሱ ይኣቱ ናብ ሽክና ርእሱ ክዕዎ ከለዉ ድማ ናብ ልቡ ይስምዖ ነበረ እግዚአብሔር አምላኽ ሰብ ንምድሓን ክንድዝ ዝኣክል ፍቅሪ ዝኸፈለ እግዚአብሔር አምላኽ ክብርና ምስጋና ንዕኡ ይኹን እቶም ናይ መጨረሻ ዝገበርዎ ፀዊረ መስቀል ካብቶም ዓበይቲ ሕማማት እዩ እንደገና ብቅንዋት ዝተቀነወሉ ማለት ብቅንዋት ክንብል ከለና ኣብ ኢዱ ኣብ ልቡ ኣብ እግሩ ቅንዋት ዝተገበረሉ መዓልቲ እዚኣቶም ችንካራት ተባሂሎም ዝጽውዑ ክርስቶስ ተቸንከረሎም እዚኦም ሓሙሽተ እዮም ነገር ግን ሓደ ምጽናና ንጽዋዕም ዘለና ስለዚ ውሽጠም ግን ብዙሓት ዓይነት ሕማም ከም ዘለዎም ኢና እንጽዋዕ ካሊ ሰሪባ ሃመት ተባሂሉ ይጽዋዕ ወይ ድማ
مرير زخونه حامت على كريستوس لستيلو معلت نيرت معلتزي مرير زخونه حاموت عندنا اص مسقال مسقال عندنا على الرؤس دما بي ازيو كبير زخونه برات موقع زامسلو عبيت شجرات عبيت مكرات هزوا على معلت نيرت معلتزي كالي يترف كريستوس تايزل صمايكو مسبلس كريستوس تايام يومو حاموت يومو حاموت ማለት ታይ ማለት ከነገረኩን ከለሆሲ حاموت ማለት ትናትና ኃጢያት ናይ አዳም ኃጢያት ናይ አዳም ህይወት ልክ حاموت መሪር ነይሩ ክርስቶስ ነቲ حاموت ንሱ ንሳውወሲ ልክ ናው አፍም ሰእቶ መሪር ምስኮነ እንትፊሉ ክርስቶስ ከምናይ አዳም ቅድም ኦሪት ዝነበረ ህይወት ኮይና ክንርከብ ከለና ንሕና እንትፊብለና ማለት እንትፍክለና ከለማ እዚ ማለት ናብ መንግስት አምላክ አይተአቱን ማለት በኻሊ ግን እግዚአብሔር አምላክ መራር حامت ናው አፍኦት ግን ማዓር ዝኾነ ስጋ ወደሙ እይና አና ከምዛ ሃበና ንምስካሪ ክርስቶስ ነዚ ነገር ዘገይረና ኃጢያትና በደልና መከራና ሽግርና ናትና ልክ ከም حامت መሪር ክኸውን ከሎ በእውነት ብንሳህ ተሓጺብና ናፍቲ ቅዱስ ዝኾነ ናይ ክርስቶስ ስጋ ወደሙ ነቅበለሉ ህይወት ክንመጽእ ከም ዘለና ንምርዳእ እዩ ትዙ ኩሉ መከራ ዓውለተ ዓረው ኢልሞ ተም ሕማማት ዚኣቶም እንዳዘከርና እቶም ተአምራት ዚኣቶም እንዳዘከርና ንውዕለሉ መዓልቲ ይወለና እግዚአብሔር አምላክ عربي بسلام فصيمو قدام بسلام فصيمو برهانه تنسايو بسلام يبصحنا وسبحان لله ولا ولايت ድንግል ወለ መስቀሉ ክቡር